ናትካ፣ ናትካ ሰብ ዝገብረካ፣ ናትካ ኣብ ዝደለኻዮ፣ ናትካ ሰብ ዝገብረካ፣ ናትካ። ኣብ ርሑቕ ዘሎ መስመስታ ኣይምሰልካ ሓወይ ወጋሕታ። ኣብ ቅድሜኻ ዘሎ ወርቂ ክመስል ይኽእል እዩ ጨርቂ። ኣብ ርሑቕ ዘሎ መስመስታ ኣይምሰልካ ሓወይ ወጋሕታ። ኣብ ቅድሜኻ ዘሎ ወርቂ ክመስል ይኽእል እዩ ጨርቂ። ጽቡቓት እንዶ። ስሚቲ። ደሓን ዶ? ከመይ? ቤላ። ቤላ። ክረኽበክን ከመይ ተሃንጥየ ጸኒሐ መቸም ዋላ ሓደ ክትግምት ኣይትኽእላን ኢኽን። ከማናን። ንሕናስ ከመይ ኢልና ናፊቕናክን? እውይ። ሳም ትማሊ ዝገበረኒ። ኣቲ ሕጂ ኸ እንታይ ገይሩ? ኣቲ እዚ ወዲ እዚ እኮ መወዳእትኡ ከየዕበደኒ ይተርፍን እዩ። ኣብ ላይብረሪ ኮይነ እናንበብኩ መጺኡ ብዛ ጥቓይ ኮፍ ይብል። መጀመርያ ቁልሕ ኣይበልኩን። በታ ተለኺዋ ዝነበረ ጉቺ ጨና እየ ንሱ ምዃኑ ፈሊጠዮ። ብቐስታ ጽግዕ ኢሉ ብእዝነይ ሰሚዐያ ደይፈልጥ ግን ጥዕምቲ ደርፊ ደርፈለይ። ሓዳሽ ደርፊ ክትከውን ኣለዋ። Yeah, I think ንዓይ ዝዳለዋ እያ ከማን መስለኒ። ሜለ፣ ቻው ከይደ። ዋ፣ እንታይ ደኣ ኮይና? ዝኾነ ጸገም ኣሎ ድዩ? ዋ፣ እንድዒ፣ ግን ተህዋኽ ስለ ዝጸንሐት ዶ ትኸውን? No፣ ወላ ሰላምታ እኮ እዩ ከም ቀደም ደይነበረ። ደሓን ብዙሕ ኣይትጨነቓላ። ገለ ገለ እዋን ከኣ ከምኡ ገብረኣኒ፣ ዕላልኪ ጥራይ ቀጽልልና። No፣ እዛ ጓል ግን ካብ ብቐዳማይ ምሳና ጉዳይ ገይራ ኣላ። ብቐዳማይ ምስ ሴም ክነዕልል ምስ ጸናሕናያ እኮ ደስ ኣይበላን። ከምዚ ቀና ገለ ዓይነት እያ። ኣትን ከምኡ ማለተይ ኣይኮንኩን፣ ብኻልእ ሓሪቓ ስለ ዝጸንሐት። ኣይተሓባበልና። ኣማን ንኣዳም ሙሉእ ለይቲ ክትብኪ ሓዲርካ ዶ ገለ ዶ ብሎ ነይሩ። እሳ ከይኮነት ኣይተርፍን እያ እዛ ጉዳይ። ንኣዳም ተፍቅሮ እያ ሓቀይ? እዋ፣ እዋ፣ ከምኡ እዩ። ነዚ ግን ከመይ ጌርክን ሰሚዕክንኦ? ንግሆ መጺኡ ምስ ኣዳም ሓደን ክልተን ክበሃሉ እንከለዉ ኣብኡ ኔርክን ኢኽን? ምስኦም ብሓንሳብ ኢኽን ኬድክን ማለት ድዩ? እወ፣ ተተሓሒዝና ኢና ኬድና። ኣይከድናን ምሽ ኢልክናኒ? ቁሩብ ተሰኪፍና ስለ ዝነበርና። ደሓር ከኣ ኣማን ምስ መጸ ንውሽጢ ሓቢኦምና። ስለምንታይ ይሓብኡኽን? እንድዒ፣ በዓል ኣዳም ይፈርሕዎ ድዮም ዋላስ ዘኽብርዎ ድዮም ኣይፈለጥኩን። እሶም እዮም ተሓባእ ኢሎምና። ንሕና ኸኣ ከምዚ ገለ ዓበይቲ ፋሚሊ መሲልና። ደሓር ርእይ ተበልካስ ኣማን። ኤኒወይስ፣ እሶም ከምኡ ካብ ገበሩ ንሕና ኸኣ ሕማቕ ከይስምዖም ኢልና ኢና ስቕ ኢልና። ንዓኺ እውን ብኸምኡ ኢና ዘይነገርናኪ። ምናልባት እንተሓቲትኪ ከምኡ ከይትብልዮ ኢልና ኢና። እንታይ እሞ ዘሰክፍ ኣለክን? ዝገበርክንኦ ሕማቕ ነገር ግን የለን ምሽ? ዋ! እንተኾንኪ ትሜሉ፣ ከመይ ዲኺ ትሓስብና? ከምኡ ማለት ኣይኮንኩን ኣቲ ዮሬ። ንሕና ቀንዲ ብኣማን ኢና ተሰኪፍና። ከምዚ ዝኸብደካ ዓይነት ሰብ እዩ። ሹር፣ ፕላስ ማራ ስትሪክት እዩ ዝመስል። ንሕና ንሱ ብሕማቕ ከይርድኦ ኢና ተሰኪፍና። ንዓኺ ደይነገርናኪ እውን ተመሳሳሊ ስምዒት ከይህልወኪ። ኖ፣ ኣነ ደሞ ጽቡቕ ገይረ ፈልጠክን እንድየ። ደሓር ከኣ በዓል ኣዳም እውን ከምቲ ንስኽን ትሓስብኦም ዓይነት ደቂ ተባዕትዮ ኣይኮኑን። እወ፣ ግን ከም ሰባት ማራ ኬፍ ይህቡኻ እዮም። ኬፋ ትርድኦም። ኣዕሊልና፣ ጨሪምና፣ ኡፍ። ማራ ቤላ ግዜ እዩ ነይሩ። እንቋዕ ተሓጎስክን። እዚኣ ኣነስ ከምኡ እየ ዝደሊ። ነማሓዛኺ ግን ከምኡ ዓይነት ሰባት ከም ደይኮንና ንገርያ። ደሓር ከኣ እስቲ ኮይና እያ እቲ ወዲ ኣዳም ምዃኑ ደይትነግረና? ሕራይ ክረዳእ እየ። ኣይትሰከፋ። መሰም በለ ቀጽልና። ኣቲ ማማ፣ ኣነ እኮ እኹል ሰብ እየ። ጽቡቕ ኣታዊ ከኣ ኣለኒ። ዝኾነ ነገር ኣየድልየንን እዩ። ወርዳኒ ንዓይ ክትብሊ ኢኺ ተሰዲድኪ፣ ግን ሕጂስ ይኣኽለኪ እብለኪ ኣለኹ ኣነ። ኖ፣ ኖ። ትምህርቲ ንኸምኡ ኢለ ኣይኮንኩን ኣቋሪፀ። ኔክስት ይር ከዓ ክጅምር ኣይኮን። ናይ ብሓቂ። እሱ ደኣ ውዱእ እዩ። ንስኺ ክትመፂ ጥራሕ ኢና ንፅበ ዘለና። ምስ ናታ ግራጁዌሽን ክንገብሮ ሓሲብና ኣለና። ኣሜን፣ ኣሜን፣ ሕራይ፣ ኣሜን። ሕራይ ካብ በልኪ ግን ኣይተብዝሕዮ። ቻው በል፣ ቻው። ሕራይ፣ ሕራይ፣ ቻው። ኣማን ዓርኪ፣ ንስለቲ ምሳሕካ ብልቢ እየ ዘመስግነካ። ሕጂ እንታይ ተረፈ? እወ፣ እንታይ ይመስለካ? እቲ ኣልዒልካዮ ዝጸናሕካ ሓሳባት ግን ሕጂ ብጽጉብ ከብደይን ብኽፉት ኣእምሮይን ክጥምቶ ከለኹ ፍጹም ጌጋ ኮይኑ ረኺበዮ ኣለኹ። እንታይ ትብል ወደይ? እምበኣር ምስ ጸገብካ ከምኡ ተራእዩካ። ኣነ ኸኣ ሰብ ብጽጉብ ከብዱ ክፉት ኣእምሮ ክህልዎ ኣይክእልን እዩ። መግቢ ክሳብ ዝሓቅቕ የደንዝዝ እዩ። ስለዚ እዚ ሓሳብካ እዚ ንጹግ ገይረዮ ኣለኹ እብለካ። ኣንታ ኣማን ዓርከይ፣ ኣየናይ ዝውህለል ገንዘብ ሃልዩኒ እዩ ክንድዚ ትጭነቐለይ ዘለኻ? ንባዕለይ ምትእኽኻል ኣብዩኒ እንዳበልኩስ ንስኻ ኸኣስ ምውህላል ዶ ምዕቃብ ዶ ትብለኒ? ኣታ ሴም ዓርከይ፣ ንሓዋሩ ከምዚ ኢልካ ዲኻ ትነብር? ጽባሕ ንግሆ እኮ ከም እኹል ሰብ ትሓስበሉ ግዜ እኮ ክመጽእ እዩ። ዋ፣ እንታይ ማለትካ ደኣ? ሕጅስ ከም እኹል ሰብ እንድየ ዝሓስብ ዘለኹ። እንታይ ከም እኹል ሰብ ክትሓስብ ደኣ? ዋ፣ መዓልታዊ ዝሙት፣ መዓልታዊ መስተ። ዋ፣ እንታይ ዓይነት ዕግርግር ህይወት እዩ እዚ? ዋ፣ ትማሊ ጥዑይ ሰዲደካ፣ ሕጂ ዓይንኻ ኣሕቢጥካ መጺኻ። ኣነ እኮ ተፈዊስካ ከይትኸውን እየ ዝጠራጠር ዘለኹ። ዋ። ኣንታ ኣማን ዓርከይ፣ እዚ ምምዓድ ኣየረብርበካን ድዩ? ስምዓኒ፣ ኣነ እኮ ገንዘብካ ከም ደልዮ ገይረ ክህበካ እኽእል እየ። ተረዲእካኒ ኣለኻ? ጥራይ ንስኻ ገንዘብካ ከምቲ ዝኾነ ነገር ከየድልየካ ከሎ ካባይ ክትወስዶ ትደሊ ዘለኻ፣ ከምኡ ኸኣ ብዝኾነ ይኹን ምኽንያት ንዓይ መጺኻ ልቓሕ ከይትሓተኒ ፈርመለይ። ኤማ፣ ዝኾነ ኢመርጀንሲ ዝኾነ ጉዳይ ከጋጥመና ከሎ። እሞ ንኸምኡ እኮ እየ ክዕቅበልካ ዝብለካ ዘለኹ። እዋእ፣ ወዲ ደኣ ሰፊሕ ሞያ እንድዩ ዘለካ። ሓንሳብ ከም ባንኪ፣ ሓንሳብ ከም ንኡስ ልቓሕን ውህለላን፣ ሓንሳብ ከም መድሕን ኮርፖሬሽን እዩ ዝገብረካ፣ ኖ? ሕጂ እሞ እንታይ ናይ መወዳእታ ውሳነኻ ኣፍልጠኒ። ስማዕ እንዳ ኤማ ዓርከይ፣ ንስኻስ ኣብ ቀረባ ኢኻ ዘለኻ። ማለትሲ፣ መዓስ ትምርዖ ገለስ ኣይተፈልጠን። ገንዘብ ኣብኣ ተውዓልካየንከ? እሱስ ሓቅኻ። ግን ኣንዶ ሴም ዓርከይ ክሓተካ፣ ማለትሲ፣ ንመጻኢኻ ኣይትሓስብን ዲኻ? ማለት ጽባሕ ንግሆ መርዓ ኣሎ፣ ገለ ኣሎ፣ ወላስ ክትምርዖ ገለ ኣይትሓስብን ኢኻ? በስመ ኣብ፣ ኣታ ኣይተፍርሐኒ። ኣነ ከምኡታት ሓሳባት የብለይን። ባዕ። ናይ ብሓቂ እኮ እየ ዝዛረበካ ዘለኹ። ዋእ፣ በጃኻ ጡፍ በሎ። ነዛ ሓጻር ግዜ ዘይከኣልናያስ መርዓ፣ ዎ፣ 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 ዎ። ንዓ በጃኻ እዚኣ ሕማቕ ፋል እያ። ጡፍ በላ እዛ ዘረባ። ዋ። ማዕረ ክንድኡ ግን ዝጋነን ኣይኮነን። ተጋኒኑ ኣይኮነን። ጽቡቕ ኣለኺ እኮ። ቁሩብ ክብድ እብለካ እምበር ኬፍ ኣለዎ። ደሓነይ፣ ክነግሮ እንድየ ንኣማነይ። ዋ፣ ንገርዮ። ንፈርሕ ድዩ መሲልዎ? እንድዕኸ? ኣቲ ሰኢለክን እየ። ኣይትዳህላ እባ። ኬፍ ዝሃበክን ተዛረባ። ኣነ እኮ ከምኡ ምዃንክን እየ ዝፈትወክን። ኣነ ወላ ኣብ ቅድሚኡ ክዛረብ እኽእል እየ። ግን ኣይትሓዝለይ እምበር ሜላ ሓፍተይ፣ ከምዚ ክርእየኩም ከለኹምሲ ብዙሕ ማች ደይ ምግባር ኣለኩም። ማለተይሲ ኬሚስትሪኹም ጽቡቕ የለን። ከመይ ማለት? ብልክዕ ብሓደ ትኸዱ መጻምድቲ ትመስሉኒ ኢኹም። ከምዚ ኣሕዋት፣ ዓቢ ሓውኺ፣ ዝሓልየልኪ ገለ ዓይነት። ዎ፣ ገለ ክትዛረባ ኢኽን ንስኻትክን። ኣይትቐጽላ ከማን። ኢሂ፣ ዝተሰማዓና እኮ ኢና ንዛረብ ዘለና። ዋላ ባዕልኽስ ውጽእ ኢልክን ዶ ረኣዮ። ናይ ብሓቂ ናይ ሕልምኺ ወዲ ድዩ? ዋላስ ትጠራጠርሉ ኢኺ? ናይ ሕልመይ ወዲ ኮይኑ እዩ ዝስምዓኒ። ከምኡ እዩ ኸኣ እምበር። ከመይ ኢልና ደኣ እሞ 5 ዓመት ጸኒሕና ኣለና? ኖ፣ ብዝጸናሕካዮ ግዜ ይዕቀን እዩ። እዞም ናይ ቀደም ፋሚልታት እንዶ ረኣዮም። ስድርኦም ምስ ኣምጹሎም ህይወቶም ምሉእ ብሓንሳብ ይጸንሑ። ናይ ብሓቂ ድዮም ተጋጢሞም ወላስ ናይ ምልምማድ እዩ? ሌድስ፣ እዚ ዕላል ንግደፎ። ዕላል ንቐይር። እባ! በዓል ኣዳም ከም ዘዕልሉና ተኾይኑ ኸኣ፣ እስኽን ኣማንን ፈጺምኩም ክሳይ ጌርኩም ኣይትፈልጡን ኢኹም። እንታይ? ዋ፣ ኣትረኣያ እንዶ፣ ዝጠፍኣ ኸኣ ትመስል። ሌባ። ከምኡ ምዃኑ ግን ጽቡቕ ይመስለኒ። ኣይመስለክንን? እንተተኻኢሉ ደኣ እወ። ግንሲ ክልተ ኣዝዮም ዝፋቐሩ ሰባት ን5 ዓመት ዝኣክል ብሓንሳብ ጸኒሖም። ክሳብ ሕጂ እንድሕር ከይተጋገዩ ጸኒሖምስ፣ እንድዒ፣ ካልእ ጸገም ከይህልዎም። ከመይ ዓይነት ጸገም ማለት እዩ? ምናልባት እቲ መንጎኹም ዘሎ ስሕበት ከምዚ ናይ ሮማንቲክ ዘይኮነስ ሕውነታዊ ፍቕሪ ከይከውን። ኣትን ኣዋልድ፣ ዘረባ ዶ ኣብዚሕክን ሓቀይ? ፈተናይ እስኪ ተኽብዳለይ። ንምንታይ እሞ ትፈርሒ? ካብ ንብር ነይርኪ ሓደ መዓልቲ። ሕጂ ድሕሪ 5 ዓመት እንድሕር ተረዲእክስ እንታይ ክትገብሪ ኢኺ? ግን 5 ዓመት ጸኒሕና ኣለና። እሞ ንምንታይ ትፈርሒ? ናይ ብሓቂ ናይ ሕልምኺ ወዲ ኮይኑ ይስምዓኪ እንተልዩ፣ ጽቡቕ። ንልብኻ ምስማዕ ጽቡቕ እዩ። እንተዘይኮይኑ ኸኣ ብተመሳሳሊ። ጋና ክትርእዮ ከለኺ ኣብ ኣቀራርብኡ፣ ፍሽኽትኡ፣ ቆላሕትኡ ዝማርኽ ነገር ክህልዎ እዩ። ልክዕ ከምዚ ሓደ ኤንጀል ድረኣኺ፣ ኣብ ዙርያ ርእሱ ብርሃን፣ ኣብ ፍሽኽትኡ ሓይሊ፣ ኣብ ቆላሕትኡ ተዘዝታ፣ ኣብ ኣተናኽፍኡ ማጂካል ሓይሊ ዘይብሉ፣ ዘየሐጉሰካ፣ ዘየገርመካ፣ ስምዒታትካ ክርዳእ ዘይክእል። እቲ ናይ ብሓቂ ወዲ ወይ ሕልማዊ ኣፍቃሪ። ሳሚ ናቱ ምልክት እንድዩ። እቲ ትሓልሞ ናብ ክውንነት ከም ዝቕየር ፍሉጥ እዩ። ኣማን፣ ናይ ብሓቂ ናተይ ናይ ሕልመይ ወዲ ድዩ? ሄሎ ቢኒ። ከመይ ጽብቕቲ ጓል? እንታይ ደኣ ጠፊእኽኒ? ጠፊኤ ዶ? ክድውለልካ እናበልኩ እየ። ቁሩብ ክላስ ገለ በርቲዑኒ ቀንዩ። ነውሪ፣ ከምኡ ጌርካ ህልም ዘይበሃል? ናይ ብሓቂ? ናይ ብሓቂ። ኣበይ ኣለኺ ሕጂ? ሻሂ ገለ ክንሰቲ ሓሲበ ነይረ። ሕጂ እኳ ምስ መሓዙተይ መደብ ሒዘ ኣለኹ። ግዜ ርእየ ግን ባዕለይ ክድውለልካ እየ። ናይ ግድን ክጽበየኪ እየ። ሹር፣ ግድን እምበር። ማለተይ ኣዳም ከ ኣሎ ዶ? ናበይ ከይከይድ ኢልካ ኢኻ? ደሓን ምስ ተራኸብና ክነግረልካ እየ። ሕራይ፣ ጸገም የለን። ሶሚ ሽኮር። ኣዳም እየ። ደሓን ዶ? ከመይ? ጽቡቕ። መን ቤት? ኖ፣ ኣጋጣሚ ምስ መሓዙተይ ቴሌፎን ክዕልል ጸኒሐ። ኦኬ፣ ጽቡቕ። እንታይ ደኣ ሎማዓንቲ? ናይ ደሓን በዚ ሰዓት መጺኻ? ክትቋየቕ ቀኒኻ ምሽ? እዋ፣ እንታይ ኮይኑ ክቋየቕ ሶሚ? ከም ዓቢ ሓውኺ መጠን ኣብ ትምህርቲ ከመይ ትኸዲ ኣለኺ ክከታተል ትኽእሊ? ምሽ? ናይ ብሓቂ እኮ እየ። ኩሉ እንተሓሰብኩሉስ፣ ኩሉ ግዜ ንስኺ ብኣይ ትግደሲ፣ ብኣይ ትሓስቢ። ኣነ ግን ዋላ ሓንቲ መዓልቲ ይኹን እኮ እየ ዝኾነ ነገር ገይረልኪ ኣይፈልጥ ንዓኺ። እዋ፣ ይርድኣካ ኣሎ ድዩ? ከም ናይ ኣማን፣ ማለተይ ከም ሓደ ብሱል ሰብ ትዛረብ ኣለኻ። ከምኡ ዶ መሲሉ? ግን ናይ ብሓቂ። ቅጽል ከምዚ የጸብቐልካ። ኣቲ ሶስታ ኣናቢብኪ። ኣቲ ዝሓሰብኩ ፋሕፋሕ ኣቢልክለይ። እንታይ እዩ? ህያብ እዩ። ኣብዚ ግን ከይትኸፍትዮ ገዛ ምስ ከድኪ ሓራይ ዶ? ይህ ንምንታይ? ከሰክፈኒ እዩ። ቅድሚ ሕጂ ከምዚ ንሰብ ገለ ህያብ ሂበ ኣይፈልጥን እየ። ደሓን ኣብ ገዛ ክንፈትዮ ሽግር ኣሎ። ሕራይ፣ ዋላ ብልክዕ እንታይ ምዃኑ ይፍለጦ። ብልክዕ። ገንዘብ ክሰምሽ። ግዜ ኣለካ ድዩ ሕጂ? ብሓንሳብ ገዛ ምኸድና። እንታይ ኣሎ? ዋ፣ ከለዓለልኩም፣ ምሳሕ ገለ ከዓ ክሰራርሓልኩም። ክንደይ ድዩ ኮይኑ ዘሎ? ኣቲ ሶሙ፣ ንስኺ ናብ በዓል መለይ ኪዲ ደሓን። ንዓይ ከዓ ጽበይኒ ህልው እየ። እሞ ዋላ ኣብ ከተማ ከምስሓካ። ኣቲ ዳርጋ ደብዛሕኪ መጻጽ። ካብ ናይ ጣዕሞት ከተምስሐኒ? እንታይ ጸገም ኣለዎ? እዋ። እዚ ክልተ መዓልቲ ዘለኽዎ እዩ። እንተ ከም ዝሓሰብኩም ክንክን ተብዝሑለይ ኣለኹም። ወሪዱኪ። ንዓኺ ደኣ ካልእ ካልእ እንድዩ ዝግባኣኪ ነይሩ። ገርመኪ ሎሚ ሜሉ ይጥዕመኒ ኢላ እምበር፣ ኣብ ገለ ዓይነት ኬፍ ዘለዎ ቦታ እየ ክወስደክን ሓሲበ ነይረ። ገዛ ድያ ዘላ? እዋ፣ የጽንዕ ኣለኹ ኢላትኒ። እንተ እዋና ደኣ መጽናዕቲ ጀሚራ፣ ነጥቢ ክትሰቅል ደልያ ኣላ ማለት እዩ። ከምኡታት እያ ትመስል ዘላ። ንስኺ ጀሚርኪ ዶ መጽናዕቲ? ግድን እምበር። ሶሪ ኣማኒ፣ ኣሻቒለካ ቀንየ ምሽ? በቃ ሓይሽ ተሻቒለ እየ። ማለትሲ ከይትህሰዪ ስለ ዝፈራሕኩ እየ። ኣጆኻ፣ ዘይለሚደ እየ። ምስ በዓል ሄራን ምዃነይ ቁሩብ ኣሕሪቕኒ ነይሩ። ኩሉ ኩሉ ኸኣ ኮይኑንስ ማራ ቀኒአ ነይረ። ሓያል ሰብ ምዃንኪ ደኣ እኮ እፈልጥ እየ። ግን ዋላ እውን እቲ ሓያል ሰብ ሓደ ሓደ ግዜ ይውድኦ እዩ። ኣጆኻ ኣይውድኣንን እዩ። ዘይዝለመድክዎ ነገር እዩ። ክጽበዮ ወሲነ እየ። ካብ ወሰንኩ ድማ ክሳብ ዝከኣለኒ ውሳነይ ክጸንሕ ኣለኒ። ኣነስ ሓቂ ሓይሽ ገርመኪ። ብኣንጻሩ ዝወሰንኪ ኮይኑ እዩ ተሰሚዕኒ ነይሩ። ብፍላይ እቲ ኬፍ ዘለዎ ድምሲ ኣምጻኽዮ፣ ዋራ እየ ተኸይፈልኪ ነይረ። መን? ቢንያም? ንሱ ደኣ መሓዛይ እንድዩ። ሕማቕ ከይስምዓኪ እምበር፣ ካብ ምስዚ ጽሉል ኣዳምሲ ምስኡ ተትውድኢ ምሓሸኪ ነይሩ። ማለትሲ፣ ተስፋ ዘይብሉ ነገር። ኣማን ሓወይ፣ ኣነ ንውሽጠይ ይኣምኖ እየ። እቲ ውሽጠይ ዝብለኒ ድማ ሓደ መዓልቲ ኣዳም ናተይ ከም ዝኸውን እዩ። ይግበሮ። እንታይ ደኣ? ማለት ከይትህሰዪ ግን ሓደራ። ምኽሪ ብዝሐልኪ ምሽ፣ ሶሪ፣ ብኣኺ ስለ ዝሓስብ ጥራይ። ይርድኣኒ ኣማነይ። ሓቀኛ ሓወይ ስለ ዝኾንካ ኢኻ ከምዚ ኢልካ ትዛረበኒ ዘለኻ። ዘይነገርኩኻ ኸኣ ትማሊ ኣዳም ዝገበሮ። እንታይ ገይሩ? ትማሊ መጺኡ ከመይ ዝበለ ጊፍት ሂቡ ፍቕሩ ርእዩኒ ከይዱ። ኣዳመይ እኮ ምስ ነብሱ ተዘዕርቕ ከመይ ዝበለ ሓላይ ሰብ መስለካ። እንታይ እዩ ሒዝዎ ዘሎ ግን እንድዒ። በቃ ጽቡቕ መዓልቲ ውዒልና። ኣነ ግን እዚ ዝምድናና እንዳነውሐ ክኸይድ ከሎሲ፣ ከም ሓፍተይ መጠን ሓደ ነገር ከጠንቅቐኪ እደሊ። እንታይ እሱ? ብዝኾነ ይኹን መገዲ ምሳይ ፍቕሪ ክትወድቂ የብልክን። ርዳእኪ ዶ ኣሎ ማለት እዩ? ኣጆኻ፣ እስኻ እምበር ምሳይ ኣብ ፍቕሪ ከይትኣቱ ተጠንቀቕ። ከምኡ ኣይኮነን። ኣነ ሓላይ ስለ ዝኾንኩ እየ ከምኡ ዝብለኪ ዘለኹ። ኣነ እውን ነዚ ዝምድናና ከም ሓደ ሲርየስ ከይትወስዶ የጠንቅቐካ ኣለኹ። ኦኬ፣ ጸገም የብሉን። ኣነ እንቋዕ ጥራይ ሓላፍነት ኣይወረድኩ። እንታይ እዩ ግን ከምዚ ክትብል ኣኽኢልካ? ንነብስኻ ብጌጋ ኣተዓባቢኻ ትሪኣ ከይትህሉ። ኣነ ክርእየካ ከለኹ እኳ ብዙሕ ልቢ ጋል ትረክብ ዓይነት ወዲ ኣይኮንካን። ክገርመካ፣ ኣነ ከማን ከምኡ እየ ዝብል ነይረ። ድሒረ ኣብ ዘካየድክዎ መጽናዕቲ ግን፣ ካብተን 10 ምሳይ ዘዕለላ ኣዋልድ፣ እተን 9.5 ብፍቕረይ ዓበድበድ ከም ዝበላ እዩ። እታ ነጥቢ ሓሙሽተ ከ ደኣ ወደይ በየን መጺኣ? ዶስ ፍርቂ ፍርቂ ኣዋልድ እየ? ከምኡ ኣይኮነን። እታ ዓስረይቲ ኣብ መንጎ ምፍቃርን ዘይምፍቃርን ተቐርቂራ ዘላ እያ። ሃዳዲ፣ ኣብ ተግባር ተትርእየኒ ግን ኣይምሓሸን? ኣይተርፍን እዩ ሱስ፣ ግድን ክትሪኦ እየ። ኣነ ልዕሊ ኩሉ ኬፍ ዝበኒ ነገር ኣብ ናተይ ሩም ኮይነ ቴክስት ምዕላል እዩ። ምኽንያቱ ማራ እዩ ጽምዋ ዝስምዓኒ። ፋዘር ማዘር ገለ የለውን ድዮም? ኖ፣ ኣለዉ እምበር። ግንሲ ኣብ ነናቶም ሩም ኮይኖም ዳርጋ ኣብ ቁርሲ ወይ ኣብ ድራር ጥራይ ኢና ንራኸብ። ኦኬ፣ ከምኡ እንተኾይኑ ደኣ ቤላ፣ ጥራይ ንስኺ ኣብ ዓራት ከም ዝኾንኪ ቴክስት ጀምርለይ። ቴክስት ፊልደይ እዩ። ናይ ብሓቂ? ብሓቂ። ዋው። ክገርመኪ፣ ክንደይ ደቂ ገዛውትና እዮም ብናተይ ቴክስት ኣዋልድ ኣርጊጾም ኣብ መርዓን ደርዓን በጺሖም ዘለዉ። ዋ፣ ወላ ንኻልኦት ትጽሕፍ ነይርካ? ይገርመኪ እዩ ናተይ ሆቢ። ክገርመኪ ከም ስራሕ ኣይሓዝክዎን እምበር መብልዒ እንጀራይ ምስ ኮነ ነይሩ። ናይ ብሓቂ? ናይ ብሓቂ። ንስኺ ጥራይ መበገሲ ግበርለይ እምበር ንስኺ ከም ዝመረጽክዮ። ተደሊኺ ናይ ሮማንቲክ፣ ተደሊኺ ከምዚ ዝመረጽክዮ ደስ ዝበለኪ። ጥራይ ንስኺ ኣብ ዝኾነ ሰዓት በይንኺ ምስ ኮንኪ ጽሕፍ ኣብለይ። ተደሊኺ ነዊሕን መሳጥን ሜሴጅ፣ እንተደሊኺ ሓጺርን ገላጽን ከም ዝመረጽክዮ። ኣነ ደኣ ንውሕ ዝበለ ሜሴጅ እንተኾነ እየ ዝፈቱ። ዋይ፣ ኣብሽርኪ ጥራይ ንስኺ ከም ዝመረጽክዮ። ኣነ ኩሉ ረኺበ ካብ ዝነብር ንስኺ ዘይብሉ፣ ንዓኺ ሒዘ ይሕሸኒ ክኸስር ንኹሉ። ከመይሲ ሓላለይ፣ ከመይሲ ምቃለይ። ንዓኺ ሒዘ እንድየ ኣንቲ ህያበይ። ኣይገርመክን? እንዳዘከርናኪ። ናይ ብሓቂ? ሄሪ፣ ደሓን ዶ? ከመይከ? ቤላ ሜን ሽኮር። በየን በየን ዳ? ቁሩብ ከኣ ሰልቸውቸው ኢሉኒ ኣሎ በቃ። እሞ ምጺ ተዛወሪ። ውይ፣ ከምኡ ምሓሸኒ ነይሩ። ሰብ ደኣ ከይህልወክን እምበር። ሰባት ደኣ ኣለዉና፣ ግን ክትሕውስና ትኽእሊ። ወይ፣ ደሓን ከምኡ እንተኾይኑስ። ጽባሕ ንራኸበና ሄሪ። ይምጽእ እንዶ፣ ወላ ሓደ ሽግር የብሉን፣ ጸገም የለን። ኖ፣ ኖ፣ ደሓን። ጽባሕ ጥራይ ይራኸበና። እንታይ ከ ሓድሽ ነገር? ኖ፣ ሓድሽ ነገር ደኣ የለን። ግን ገለ ጉዳያት ዲስካስ ክንገብር ኢና ደሓን ምስ ተራኸብና። እሞ ገዛ ክመጸኪ? ኖ፣ ኖ፣ ደሓን እንታይ ገበርኪ? ጽባሕ ጥራይ ይራኸበና። ኦኬ፣ ሕራይ። ቻው። በቃ ሕራይ፣ ቻው፣ ቻው። ሶሪ ጋይስ፣ በይንኹም ዶ ገዲፈኩም? It's okay. ኣበይ ኢና በጺሕና ነይሩ? ዋይ፣ መን ጠጠው ኢሉ ክጽበየኪ በይ ኣበይ ምስ በጻሕና ደኣ እንታይ? ዋ። መጺእልክያ ዶ? እወ፣ ኣይመጽን እየ ግን ኢላትኒ። ጋይስ፣ ሕጂ በጃኹም ጽቡቕ ፔር ፔር ኮይንና ኣለና። ዝኾነ ሰብ ኣይንሓውስ። ኦኬ? ኦኬ፣ ኣይንሕውሰልኩምን ኢና። ግን ፕሊዝ፣ ካብታ ዝበጻሕናያ ቀጽሉለይ። ናብቲ ክለብ ኣቱ። ወይነይ፣ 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 ናተይ ዘለላ፣ መቐረት ህይወተይ ኢኺ ፍቕሪ ኣመላ። ልበይ ዝመረጻ ልበይ ብኹሉ ምላ፣ ንስኺ ጥራይ ንስኺ ሽርካ ዘይብላ። ፍትውተይ፣ ከመይ ኢለየ እሞ ክመልእ ስኺ ዘይብሉ። ኣንቲ ምክርተይ፣ መጸለሊ እንድዩ ጣዕምኺ ደረት ዘይብሉ። እንኪ ዘለኒ ሰድዮ ዘይንዓኺ ንመን ኢለዮ። ጆባ በልኒ እቲ ናትኪ ዘይኣነ ኸመን ኣለኪ። ሜሉ፣ ኣለኺ ዶ ምሳይ? ኣለኹ ኣማነይ። ኣይመስለንን። እንታይ ዘሕስበኪ ዘሎ? እንታይ ጸገም ኣሎ ድዩ? ናይ ምንታይ ጸገም? ኖ፣ እንድዒ ገለ ነገር ዘሸግረኪ ዘሎ ኢኺ ትመስሊ ዘለኺ። ደሓን ዲኺ? ማለት ኣነ ክፈልጦ ዘለኒ ነገር ኣሎ ድዩ? ኖ፣ ደሓን እየ ኣማነይ። ስኢለ ናይ ድኻም ገለ እዩ። ጥራይ ስቕ ኢልካ ኣዕልለኒ ሕጂ። እሞ ትርጉም ኣለዎ በይነይ ተመደርኩ። እዚ ቦታ ጸሊእካዮ ዲኺ? ከተማ ዶ ክንከይድ ቁሩብ ሪላክስ ትኾኒ? ኖ፣ ደሓን ኣየድልን እዩ። ደሓር ከኣ እዚ ቦታ ጽቡቕ እዩ ዘሎ። ግን ቀልጢፈ ናብ መጽናዕተይ ክምለስ ኣለኒ። ደሓን ካብ በልክስ፣ እሞ ኣዕልልና በሊ። እንዳዕለልክዋ ክንደየናይ ኣይተስግሊ። ሕራይ። እንታይ ኢለ ደኣ ከዕልለካ እየ ወደይ? ሕጂስ ከኣ ዕላል ጠፊእኪ። ወደሓን ኣነ ዘየዕልለኪ። ሓንቲ ገለ ዓይነት ዕላል ኣላትኒ። ግን ብዘይ ምስጋል። ኣብዚሕካዮ ዶ ሕጅስ? ረሲዐዮ ከኣ ብሓንቲ ግጥሚ ኣላ። ንሓደ ደራፋይ ዝሃብክዎ። እሳ ዘይገጥመልኪ። ኣይትገድፍን ኢኻ። እስከ በል ሕራይ ግጠመልና። ምዃን እሳ ከኣ ኣብ ውሽጠ ስለ ዘለዋ ክትከብደኪ እያ። ሕራይ ግደፎ። ኣነ ከማን ሙደይ ከም ገለ እዩ ዘሎ። እሱ ደኣ ነጊርናኪ እንዲና እቲ መሉ። እንታይ ደኣ ዘይትቕበላ? መን ድዩ? ጽሉላት እዮም በጃ። መን? በዓል ኣዳም? ቆጸራ ነይርኩም ድዩ? ኖ፣ ኣይነበርናን። ደስ ኢልና ናብ ዕላልና ጥራሕ ንእቶ ኢሎም እዮም። እንታይ ኢና እሞ ክትብልና ሓሲብኪ ጸኒሕኪ? ሓደ ሕቶ እንድየ ክሓተካ ደልየ። ማለተይ ሕቶ እኳ ዘይኮነስ፣ ከምዚ ኣብ ናይ ፍቕሪ ሚራክል ትኣምን ዶ? ማለተይስ ፍቕሪ ምልምማድ ዶ ምበልካ? እንታይ ዓይነት ድቦላ እዩ ደኣ እዚ? እዚ ደኣ ሕቶ ዘይኮነ። እዚ ደኣ ናይ PhD ተሲስ ተቕርበሉ ዛዕባ እንድዩ። ሕራይ ኣቕልል ከብለልካ እየ ሕጂ። ንሓደ ተፍቅሮ ሰብ ክትርኢ እንከለኻ፣ ከምዚ ሓደ ኤንጅል ዝረኣኻ ኮይኑ ዶ ዝስምዓካ ግዜያት ኣሎ? ማለተይ ከምዚ ልብኻ ጠጠው ዘብል ገለ። ከምኡ ይመስለኒ። ኣኽረይ ከለኹ ከምኡ ይስምዓኒ። ብኸምኡ ከ ጓል ሕድርቲ እያ ዝብለኪ። እምበር ስርኤለይ ሓላለይ እንዶ ምበልኩ። እዚ እባ ስርኤለይ ጽልልተይ እንዶ ምበልኩ ነይረ። ኣንታይ ትላገጽ እንዶ? ኣይላገጽን እየ ዘለኹ፣ ናይ ብሓቂ። ሕራይ ሕጂ ካልእ ሕቶ ክሓተካ እየ። ፍቕሪ ማዕረ ክንደይ ብጾታዊ ስሕበት ክልካዕ ይኽእል? ናትካዩ ናትካ፣ ናትካ ሰብ ዝገብረካ፣ ናትካ ኣብ ዝደለኻዮ፣ ናትካ ሰብ ዝገብረካ፣ ናትካ ኣብ ርሑቕ ዘሎ መስመስታ ኣይምሰልካ ሓወይ ወጋሕታ።